راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرى سمعتي لومي سوني 18 حملة كل التشحن 20 كلتانيو ناي ساعة زيفنونا يفلمالو مكتالكم بخبري نعدم منكسي إثيوبيا أب أديس أبابا زركبو إيرتراوያን بهصوص كمزገቡ ዘመሓላለፈው ትዕዛዝ ሻቅሎት ፈጢሩ ኤርትራ ናብ ትርከበን ጎረባብቲ ሃገራት ዑደት ዘካይ ዘሎ ፕሬዝደንት ሶማል ናብ ጅቡቲ ኣትዩ ኣሜሪካ ትግባረ ስምዕ ሰላም ዶብ ሱዳን ካብ ዝከታተል ጉጅለ ስሒባ هذه إذاعة إرنا ናብ ዝርዝር ዜና ምስ ንሰገር መንግስቲ ኢትዮጵያ ኣብ ኣዲስ ኣበባ ዝርከቡ ኤርትራውያን ካብ 18 ሓምለ ትሒዙ ክሳብ ባሕቲ ነሓሰ ኣብ ዘሎ ግዜ ኣብ ከባቢኦም ብህፁፅ ክምዝገቡ ዘመሓላልፈው ትእዛዝ ኣብ ብዙሓት ሻቅሎት ፈጢሩ ከም ዘሎ ራድዮ ኤረና ዝተወከሰቶም ወገናት ካብታ ከተማ ሓቢሮም ኣብዚ ዝተጠቕሰ ግዜ ዘይተመዝገቡ ኤርትራውያን ነበርታ ኣዲስ ኣበባ ስጉምቲ ክወስድ ምዃኑ መንግስቲ ኣጠንቂቕሎ እንተኾነ እቲ ዝውሰድ ስጉምቲ ኣይነፀረን እዚ ብሕጋዊ መንገዲ ኣብ ትሕቲ ጽላል ሕቡራት ሃገራት ዝተመዝገቡ ስደተኛታት ይኹን ድሕሪ ስምዕ ሰላም ኤርትራ ኢትዮጵያ ብዝተፈላለየ መንገዲ ናብታ ከተማ ዝኣተዉ ኤርትራውያን ዘጠቓለለ ህፁፅ ጻውዒት ዕላሙ ኣይተጠቕሰን እንተኾነ ኣብ ኣዲስ ኣበባ ጉዳይ ኤርትራውያን ኣዘራራቢ ዛዕባ ኮይኑ ምስ ምህላው መንግስቲ ኢትዮጵያ ንምቁፅጻሮም ዝወስዶ ዘሎ ስጉምቲ ክኸውን ከም ዝኽእል ይግመት ኣብ ዝሓለፈ ሰሙን ካብ ገዳም ሰንዳፋ ማይ ጸሎት ተሓጺቦም ዝምለሱ ዝነበሩ ዓሰርታት ኤርትራውያን ነበርታ ኣዲስ ኣበባ ኣብ መንገዲ ተዓጊቶም ገሊኦም ኣብ ከባቢ ዳባት ናብ ዝርከብ ማዕስከር ኣለምዋጭ ከም ዝተወስዱ ተፈሊጡሎ ስደተኛታት ኤርትራ ኣብ ኢትዮጵያ ምስ ዘሎ ዘይርጉእ ኩነታት ሃገር ንዝተፈላለየ ሕሰማት ተቓሊዖም ከም ዘለው ዝፍለጥ እዩ ሓይልታት ጸጥታን ሰበስልጣን ኢሚግሬሽንን ተሃገር እውን ነዚ ኩነታት ብምምዝማዝ ጉዳያት ከነሳልጠልኩም ብምባል ካብ ኤርትራውያን ግቦ ምቕባል ልሙድ ተሪኦ ኮይኑ ከም ዘሎ በብእዋኑ ዝበፅሐና ሓበሬታ የረጋግጽ መራሕቲ ሶማልን ጅቡትን ንክልቲአን ሃገራት ኣብ ዘገድሱ ሓባራዊ ጉዳያት ከም ዝተመያየጡ ተሓቢሩ ከም መቐጸልታ ናይቲ ኣብ ጎረባብቲ ሃገራት ዘካየድሮ ዘሎ ዑደት ብ16 ሓምለ ናብ ጅቡቲ ዝኣተወ ፕሬዝደንት ሶማል ሓሰን ሼክ ማሕሙድ ምስ ፕሬዝደንት እስማዒል ዑመር ገለ ሰፊሕ ምይይጥ ምክያዱ ሚኒስትሪ ጉዳያት ወፃኢ ጅቡቲ ኣፍሊጡ ኣብ 15 ግንቦት ኣብ ዝተኻየደ ምርጫ ተዓዊቱ ኣብ 23 ግንቦት ስልጣን ዝተረከበ ፕሬዝደንት ሓሰን ሼክ ማሕሙድ ኣጉራዊ ዑደቱ ብሕቡራት ኢማራት ዓረብን ቱርክን ጀሚሩ ናብ ኤርትራ ይምርሑ እቲ ፕሬዝደንት ኣብ ኤርትራ ብዝኣተወሉ ብዛዕባቲ ንሰለስተ ዓመታት ኣዛራቢ ኮይኑ ዝጸንሐ ጉዳይ ሶማላውያን ወተሃደራት ተመያይጡ እንተኾነ ሕጂ እውን እቶም ኣብ ኤርትራን 3 ዓመታት መውፅኢ ሓርቢትዎም ከም ዘሎ ዝተጠቕሱ ሶማላውያን ወተሃደራት ብዝቐልጠፈ ዝምለስሉ መንገዲ እተናዲ ኮሚቴ ካብ ምቋም ሓሊፉ ዕለትን ግዜን ኣይተነፀረን ፕሬዝደንት ሶማል ድሕሪ ናይ ኤርትራ ዑደቱ ብቐጥታ ናብ ኬንያ ኣምሪሑ ንክልቲአን ሃገራት ኣብ ዘሰሓብ ዛዕባታትን ካልእ ጉዳያትን ምስ ፕሬዝደንት ሁሩ ኬንያታ ተዘራሪቡ ናይ ኬንያ ንሓደ መዓልቲ ዑደቱ ዛዚሙ ድማዩ ናብ ጅቡቲ ኣትዩ ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቕፉ ወተሃደራት ኣብ ሶማል ኣዋፊራ ከም ዘላ ይፍለጥ ምስ ፕሬዝደንት ነበር ማሕሙድ ፋርማጆ ኣብ ምርሓቕ ዝነበረ ፕሬዝደንት እስማዒል ዑመር ገለ ምዚ ሓድሽ ፕሬዝደንት ዝምድኑ ብዝያዳ ንምድልዳል ቁሩብ ምዃኑ ዲፕሎማስኛታት ይጠቕሱ ፕሬዝደንት ሓሰን ሼክ ማሕሙድ ዝሓለፈ ወርሒ ኣብ ዝተኻየደ ወግዓዊ ጽምብል ምጅማር ስልጣኑ መራሕቲ ኢትዮጵያ ጅቡትን ኬንያን ኣብ ሞቃዲሾ ክርከቡ እንከለዉ ንኤርትራ ዝወከለ ኣካል ግና ከም ዘይተሳተፈ ይዝከር ኣሜሪካ ንትግባረ ናይቲ ኣብ 2018 ብመንጎኝነት ኢጋድ ዝተኸተመ ስምዕ ሰላም ዶብ ሱዳን ዝከታተል ጉጅለ ከም ሰሓበት ኣፍሊጣ ኣፈኛ ሚኒስትሪ ጉዳያት ወፃኢ ኔድ ፕራይስ ብዝሃቦ መግለፂ መሰረት ኣሜሪካ ሰሓበትሉ ምኽንያት መራሕቲ ዶብ ሱዳን ኣብ ትግባረ ናይቲ ስምዕ ዛሕልታት ስለ ዘርኣይ ምዃኑ ነቒፉ ኢጋድ ንትግባረ ስምዕ ሰላም ዶብ ሱዳን ክከታተል ኣብ ዝቖሞ 3 ኣካላት ዝሓቖፈ ጉጅለ ኣሜሪካ ብመሪሕነት ክትዋሳእ ምጽንሓ እዩ ዝፍለጥ እንተኾነ ኣሜሪካ ትግባረ ስምዕ ሰላም ተጓቲቱ ስለ ዘሎ ኣብ 2023 ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልን እዩ ዝብል እምነት ኣለዋ ትግባረ ስምዕ ሰላም ዶብ ሱዳን ከምቲ ዝተመደበሉ ክኸይድ ዘይከኣለሉ ምኽንያት ድማ ድኽመት መራሕቲ ምዃኑ ብምእማት ኣሜሪካ ካብ ምክትታልት መስርሕ ከም ሰሓበት ኣነፂራ መስሓብ ኣሜሪካ ካብቲ ናይ ምክትታል ጉጅለ ነቲ ኣብ ሰንኮፍ ዝርከብ መስርሕ ሰላም ዶብ ሱዳን ናብ ሓደጋ ዘውድቆ ምዃኑ ተንተንቲ የጠንቅቑ ካብ ሱዳን ተፈልያ ኣብ 2011 ናጽነታ ዝኣወጀት ዶብ ሱዳን ነዚ ዝሓለፈ 11 ዓመታት ኣብ ዘቤታዊ ጎነፅን ብልሽውና መራሕትን ተጸሚዳ ሓሊፋቶ كبرى سمعتي زينة تفصيملو